ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ሰዓትና ኣኺሉ ንሎሚ ሶኒ 18 ሕዳር ምሸት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ክሳዕ ፍጻሜ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃነ። ብቐንዲ ነጥብታቱ ክንፍልም። ዝኽሪ መበል 40 ዓመት ምምስራት ሃማደኤ ብደረጃ ዞባ ጋሽ ባርካ ኣብ ሻምብቆ ተጸንቢሉ። ኣብ ሞጎሎ ዝተፈተነ ኣእካል ጥረታትን ናይ ቅብኣት ኣዝርእትን ዝምስገን ውጽኢት ተረኺብዎ። ኣብ ዕላ በርዕድ ምስ ምቁር ድንሽን ረብሓታቱን ዘላሊ ስልጠና ተወዲቡ። ሰራዊት ቡርኪና ፋሶ ብዘካየዶ ስርሒት ብውሕዱ 32 ሽበራውያን ከም ዝተቐትሉ ተሓቢሩ። ሰራሕተኛታት መገዲ ኣየር ደቡብ ኣፍሪቃ ዝጀመርዎ ስራሕ ደው ናይ ምባል ኣድማ ቀጺሉ። ሩስያ ቀይዳተን ዝጸንሐት መራኽብ ሓይሊ ባሕሪ ዩክሬን ናጻ ለቒቓተን። ዝርዝር ዜና። ዝኽሪ መበል 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ብደረጃ ዞባ ጋሽ ባርካ ብ17 ሕዳር ኣብ ሓውሲ ከተማ ሻምብቆ ተጸንቢሉ። ኣብቲ ብህዝባዊ ሰልፍን ስነ ጥበባዊ መሰናድኦታትን ዝተሰነየ መደብ ቃል ማሕበር ዘቕረበት ኣደ መንበር ሃማደኤ ኣብ ዞባ ጋሽ ባርካ ወይዘሮ ይሕደጋ ዮሃንስ፣ ኤርትራውያን ደቂ ኣንስትዮ ብቓልሰንን መስዋእተንን ዘመዝገበኦ ኩሉ መዳያዊ ዓወታት ወለዶታት ዝኾርዕሉ ፍሉይ ምዕራፍ ታሪኽ ምዃኑ ብምግላጽ፣ ኣብዚ ተኣትዩ ዘሎ ሓድሽ መዋእልን ብዓጸፋ ስራሕ ተሳታፍነተን ካብአን ዝሕተት ከም ዘማልኣ ኣረጋጊጻ። ኣመሓዳሪ ዞባ ኣቶ ኣብርሃ ጋርዛ ብወገኑ፣ ንተራን ኣበርክቶን ኤርትራዊት ጓል ኣንስተይቲ ኣብ ዝሓለፈ መድረኻት ቃልስን መኸተን ድሕሪ ምምጓስ፣ ኣብ ገለ ከባቢታት ሓሓሊፉ ዝረአ ንደቂ ኣንስትዮ ዝሃሲ ልምድታት ንምውጋድን ተሳታፍነተን ኣብ መኣዲ ትምህርቲ ንምዕዛዝን ምምሕዳር ዞባ ምስ ኩሎም መሻርኽቲ ተወሃሂዱ ክሰርሕ ምዃኑ ገሊጹ። ብዘይካዚ፣ ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት፣ ከምኡውን ወከልቲ ኣብያተ ጽሕፈት ሃማደአን ህግደፍን ሃማመተአን ናይ ደገፍ ቃል ኣስሚዖም። እዚ ከምዚ ኢሉ እንከሎ፣ ኩለን ንኡስ ዞባታት ጋሽ ባርካ ካብ መፋርቕ ዝሓለፈ ወርሒ ጥቅምቲ ጀሚረን ንዝኽሪ ምምስራት መበል 40 ዓመት ሃማደኤ ብዝተፈላለየ መሰናድኦታት ክጽንብላ ከም ዝጸንሓ ወኪል ኤሪና ሓቢሩ። ኣብ ንኡስ ዞባ ሞጎሎ ከም ኣካል ናይቲ እቶትን እቶታውነትን ሓረስቶት ክብ ንምባል ዝካየድ ዘሎ ጻዕሪ ዝተፈተነ ኣእካል ጥረታትን ናይ ቅብኣት ኣዝርእትን ዝምስገን ውጽኢት ከም ዝተረኽቦ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ኣፍሊጡ። ወኪል ኤሪና ኢብራሂም ዓሊ ንዘዳለዎ ጸብጻብ ዳናይት ገብረሂወት። ኣብ ዞባ ጋሽ ባርካ ንኡስ ዞባ ሞጎሎ ዝተፈተነ ኣእካል ጥረታትን ናይ ቅብኣ ኣዝርእትን ዝምስገን ውጽኢት ከም እተረኽቦ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ፍርዙን ገብረወልድ ሓቢሩ። እቲ ፈተነ ዝተገብረሉ ኣዝርእቲ ኣርባዕተ ዓይነት መሸላ፣ ሰለስተ ዓይነት ብልቱ፣ ከምኡውን ደቂቕ ዓተርን ሱፍን የጠቓልል። ዕላማ ናይቲ ሕብረተሰብ ብሓፈሻ፣ ሓረስቶት ድማ ብፍላይ ብሰብ ሞያ ሕርሻ ምርምር ተገይሩሎም ኣብ መደበራት መርኣያ ገርሁን ኣብነታውያን ሓረስቶትን ዝተፈተኑ ኣዝርእቲ ተጠቒሞም እቶታውነቶም ንምኽዕባት ዓይነታዊ ለውጢ ንምምጻእን ከም ዝኾነ ዝጠቐሰ መንእሰይ ፍርዙን፣ ነቲ መደብ ንምዕዋት ኣቐዲሙ ን820 ሓረስቶት ንኣገዳስነትን ኣገባባትን ምርባሕ ምሩጻት ኣዝርእቲ ኣስተምህሮ፣ ን80 ኣብነታውያን ሓረስቶት ድማ ግብራዊ ስልጠና ከም እተዋህበ ኣረዲኡ። መደብና ሓረስቶት ቅድሚ ሕጂ እንታይ ይዘርኡ ነይሮም? ማሸላ፣ ብልቱግ፣ ማሸላ፣ ብልቱግ ተደጋጋሚ። ማሸላ ጥራይ ዲና ከነፍሪ ዘለና? ናይ ቅብኣ ዘራእቲ፣ ናይ ጥረታት፣ ካልእ ዝተፈላለዩ ኣሕምልቲ ክንዘርእ ስለ ዘለና፣ እዚ ኸኣ ንሓረስቶት ከምቲ ኣብ ሓጋይ ክንገብሮ ዝሓገና ጎስጓሳት፣ ሕጂ እውን ኣብ ባይታ እዚኦም ናይ ሱፍን እዚኦም ደቂቕ ዓይኒ ዓተርን ዝተፈላለዩ ማሸላን ብልቱግን ንምምሃር እዩ እቲ መደብና። ኣርባዕተ ዓይነት ማሸላ ማለት እታ ቀዳመይቲ ሰዓረ፣ ካልኣይቲ ብሽኳ፣ ሳልሰይቲ ኣይሰኣዚ 111፣ ራብዓይቲ ናይዚ ከባቢ እግርታ ይብሉዋ እዞም ብቋንቋ ናራ፣ እግርታ እንዳተባህለት ብብዝሒ ትዝራእ ዝነበረት ኣወዳዲርና። ካልእ ሰለስተ ዓይነት ብልቱግ ናይዚ ከባቢ ኳና፣ ጨጓር ኳና ተባሂሉ ሰለስተ ዓይነት። ሕጂ ነናቱ ብልጫ ኣለዎ። ገሊኡ ብፍላይ እዚ ምሩጽ ማሸላ ኣዝዩ ዝለዓለ እቶት ኣለዎ። ኣብ ዝገበርናያ ነዚ 2 ዓመት ሳልሳይ ግዜና ንደግማ ዘለና፣ ዝተሓተ ካብ 25 ስጋብ 30 ኩንታል ፐር ሄክታር፣ ኣዝዩ ኣዝዩ ገጅፍን ጽሩይን ዝኾነ ፍረ ሂበና ስለ ዘሎ፣ ካብዚኣሲ ካብ 3 ስጋብ 4 ኩንታል ረኺብና ኣጽሚቑና ንመርኣያ ኣብ መርኣያ በጺሕና ኣለና ማለት እዩ። ከም ውጽኢት ናይቲ ዝተገብረ ፈተነ፣ ደቂቕ ዓተር ካብ ርብዒ ሄክታር 2.5 ኩንታል ክሕፈሶ እንከሎ፣ ሱፍ ድማ ካብ ተመሳሳሊ ስፍሓት 3.5 ኩንታል ክርከቦ ትጽቢት ከም ዝግበር ክፍለጥ ተኻኢሉ ኣሎ። ሓረስቶት እቶታውነቶም ንምኽዕባት ንጥፈታት ምዕቃብ ማይን ሓመድን ልዑል ኣቓልቦ ሂቦም ክሰርሕሉ ዘዘኻኸረ ክኢላ ልምዓት በቑሊ መንእሰይ ደሳለ ሓጎስ ብወገኑ፣ ግርሆኦም ብኣግኡ ከደላድሉ፣ ናይ ምዝራእ ወቕቲ ክሕልዉ፣ ዝተጸንዑ ኣዝርእቲ ክጥቀሙን ምቅይያር ኣዝርእቲ ከዘውትሩን ተላብዩ። ሕጂ እቲ ቀንዲ መደብ ሓረስቶት ኣብ ባይታ ኣርኢኻ፣ ምሂርካ፣ እቲ ዝሓሸ ብዓይኖም ሪኦም ኣሚኖም ኣብ ባይታ ንኸተግብርዎ ማለት እዩ። እዚ ሰዓረ ንብሎ ወይ ከኣ ሻምብቆ ብሽኳ ንብሎ ማለት እዩ። ኣበየናይ ወርሒ እንተተዘሪኡ እቲ ዝሓሸ ምህርቲ ክበና ዝኽእል ማለት እዩ። ሓረስቶትና ክፈልጥዎ ዘለዎም ማለት እዩ። እዚ ኣብ ምውላድ ንክበጽሕ ኣስታት 55 መዓልቲ ይወስደሉ ማለት እዩ። እዚኦም ሰለስተ ዓይነት ምሩጻት ዘርኢ ማለት እዩ። ሓረስቶትና ክዕወቱ ተኾይኖም ሕጂ እዚ ኣቐዲሞም ካብ ወርሒ 5 ግራቶም ኣጻፊፎም ካብ ፍርቂ ዕለት 15 ወርሒ 6 ዘሎ ማለት እዩ፣ ሬዲ ኮይኖም ንምዝራእ ድልዋት ኮይኖም ክዳለዉ ኣለዎም ማለት እዩ። ኣብ ዕላ በርዕድ ሓረስቶት ዓዲ መሓበሽ ምስ ምቁር ድንሽን ረብሓታቱን ዘላሊ ስልጠና ተዋሂቡ። ወኪል ኤሪና ተስፋንኪኤል ገብረየስ ንዘዳለዎ ጸብጻብ ፍርቱና ዓንዶም ከተቕርበልና እያ። ኣብ ንኡስ ዞባ ዒላ በርዕድ ንዝነጥፉ ልዕሊ 100 ሓረስቶትን ኣልማዕቲ ጀራዲንን ምስ ዘርኢ ምቁር ድንሽ ክግበረሉ ዝግባእ ክንክን፣ ከምኡውን ረብሓታቱ ከም መግብን ኣገባባት ኣሰራርሑን ዝምልከት ስልጠና ተዋሂብዎም። እቲ ብጨንፈር ሚኒስትሪ ሕርሻ ዞባ ዓንሰባ ተወዲቡ ካብ 13 ክሳብ 15 ሕዳር ዝተኻየደ ስልጠና፣ መቐጸልታ ናይቲ በብእዋኑ ምርምር ዝተኻየደሎም ውጽኢታውያን ኣዝርእቲ ንሓረስቶት ብምልላይ መደባት ምርግጋጽ ውሕስነት መግቢ ንምድንፋዕ ክወሃብ ዝጸንሐ ስልጠናታት ምዃኑ ኣብቲ ኣጋጣሚ ተገሊጹ። ግዝያዊ ሓላፊት ክፍሊ ሕርሻን መሬትን ወይዘሮ ክብራ ገብረ መስቀል፣ ሓረስቶት መኣዛዊ ትሕዝቶ ዘለዎ እኹል መግቢ ባዕላቶም ኣፍርዮም ጠለባት ገዝኦም ከማልኡን ንከባቢኦም ክጸልዉን ካብ ቀንዲ ዕላማታት እቲ ስልጠና ምዃኑ ብምብራህ፣ ኣብ ኩለን ንኡስ ዞባታት ተመሳሳሊ ስልጠና ክወሃብ መደብ ከም ዘሎ ኣፍሊጣ። ምቁር ድንሽ መኣዛዊ ረብሓታት ከም ዘለዎ ዝገለጸ ክኢላ ልምዓት ኣሕምልትን ፍረታትን ኣቶ ከሰተ ጎይትኦም ድማ፣ ብዝተፈላለየ መልክዕን ኣገባብን ተዳልዩ ክቐርብ ዝኽእል ስለ ዝኾነ፣ ኣካል መኣዲ ስድራ ቤት ክኸውን ኣገዳስነቱ ዕዙዝ ምዃኑ ሓቢሩ። ኣዝዩ ሃብታም ብመኣዛታት ከም ምዃኑ መጠን፣ እሞ ኸዓኒ እቲ ንኡ ንምፍራይ ዘድሊ ወጻኢታት ይኹን ሃልክን ኸዓኒ ብቐሊሉ ክብጻሕ ስለ ዝኽእል፣ ሓረስቶት ከዓኒ ነዚ ክርዕምዎ፣ ክጥቀምሉ፣ ከምዛ ትሪኣ ዘለኻ እታ ትምህርቲ ብኹሉ ዝተሰነየት እያ ማለት እዩ። ንሕና ኣብዚ መምጽኢና ምኽንያት እዚኦም ጥርኑፍ ስለ ዝኾኑ፣ ጸለውቲ ስለ ዝኾኑ እዩ። ክንከታተል ስለ ዝኾንና ከዓኒ፣ ክትከታተል ከዓኒ በቲ ጸላዊ ቢልካ ስለ ትገብሮ፣ ዝያዳ ኣብዚ ምክታልና ቀጻሊ ንሕና። ሰልጠንቲ ብወገኖም፣ ቅድሚ ሕጂ ብምርምር ዝተረጋገጸ ብልቱግ፣ መሸላን ካልእን ስለ ዝተጠቕሙ፣ ርቡዕ ምህርቲ ከም ዝረኸቡ ብምሕባር፣ ብክልሰ ሓሳብን ግብርን ዝቐሰምዎ ስልጠና ምቁር ድንሽ ብግብሪ ክሰርሕሉ ድሉዋት ምህላዎም ኣረጋጊጾም። እቲ ትምህርቲ ጽቡቕ ሰሓቢ እዩ ነይሩ። ምኽንያቱ ኣቀራርባ ናይቲ መምህር ጥራይ ዘይኮነ፣ እቲ ናይቲ ድንሽ ጥቕምን፣ ናቱ ስራሕ ካብ ብፍላይ ናቱ ስራሕ ካብቲ ካልእ ድንሽ ይኹን ካልኦት ኣሕምልቲ ዝቐለለን ዝቐልጠፈን ስለ ዝኾነ፣ ናቱ ጥቕሚ ኸኣ ንወዲ ሰብ ጥራይ ዘይኮነ፣ ንእንስሳ እውን ዝያዳ ተወሳኺ ጥቕሚ ስለ ዘለዎ፣ ብፍላይ እውን ኣብ ወዲ ሰብ ንህፃናትን ንነፍሰ ጾራትን ዝያዳ ተወሳኺ ካብቶም ካልኦት ብሉጽ ጥቕሚ ስለ ዘለዎ ፈትየ እየ ኣነ ብወገነይ። ቀደም ንሕና ብማዕዶ ወይ ከዓ ብክሳይና ንሰምዖ ዝነበርና እምበር ኣይረኣይናዮን ብዓይንና። ግን ሕጂ ምስ ረኣናዮ ጽቡቕ ኮይኑ ረኺብናዮ ማለት እዩ። እቲ ውጽኢት ናቱ ብዓይንና ስለ ዝረኣናዮ፣ ዋላ ኣብ መግቢ ምድላው ድዩ ኩሉ። ስለዚ ብጽቡቕ ተቐቢለዮ ኣለኹ ኣነ ብወገነይ ማለት እዩ። መግቢ ንህይወትካ፣ ንውላድካ፣ ንሓዳርካ፣ ንኡ ሓሊፉ ኸኣ ንእንስሳ ጸባ መግቢ ስለ ዘለዎ ኣነ ብሓቂ ተሓጒሰ ኣለኹ። ነዚ ክዘርኦ እቲ ጥቕሚ ናቱ እውን ብትምህርቲ ጥራይ ዘይኮነ ብኣካለይ ዘርእየ ክጥቀመሉ ውጽኢት ናቱ እውን ክረክብ ድልው እየ ዘለኹ ኣነ። ኣመሓዳሪ ንኡስ ዞባ ዒላ በርዕድ ኣቶ መሓመድ ሓምድ ዓሽከራይ ኣብ ዘስምዖ ቃል፣ ሓረስቶት ንኣገዳስነት ናይቲ ስልጠና ተገንዚቦም ንዘርኣይዎ ዕቱብነት ድሕሪ ምምጓስ፣ ነቲ ፍልጠት ናብ ካልኦት ሓረስቶት ከመሓላልፍዎ ተላብዩ። ኣባላት ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ንስድራ ስውኣት ዝገብርዎ ሓገዝ ብዝለዓለ ከም ዝደፍእሉ ብ16 ሕዳር ኣብ ንኡስ ዞባ ገልዓሎ ዓድታት ዓኬሎ፣ ዓሳ ዒላን ገልዓሎን ንዝርከባ ሓሙሽተ ስድራ ስውኣት ንኽልተ ዓመት ንምእላየን ሓላፍነት ኣብ ዝወሰደሉ ኣጋጣሚ ገሊጾም። ስድራ ስውኣት ምሕጋዝ ኣካል ምፍጻም ሕድሪ ጀጋኑ ሰማእታት እዩ ዝበሉ እቶም ዜጋታት፣ ኩሉ ኣካል ሕብረተሰብ በብዓቕሙ ክስዕቦ ከም ዝግባእ ኣዘኻኺሮም። ሓላፊ እቲ ጨንፈር መምህር ረሺድ መሓመድ ንኤሪና ኣብ ዝሃቦ ሓበሬታ፣ እዚ ሎሚ ብሓሙሽተ ኣብ ርሑቕ ከባቢታት ዝነብራ ስድራ ቤታት ጀሚሮሞ ዘለዉ ሓላፍነት ናይ ምእላይ ስድራ ስውኣት መበገሲ ናይቲ ኣብ መጻኢ ከበርክትዎ መዲቦም ዘለዉ ኩሉ መዳያዊ ምድግጋፍ ከም ዝኾነ ኣረጋጊጹ። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ብወገኑ፣ እቲ ዝተወስደ ቅዱስ ተበግሶ መርኣያ ባህልን ክብርታትን ህዝቢ ኤርትራ ከም ዝኾነ ብምጥቃስ፣ እቲ ሓላፍነት ናይ ነፍሲ ወከፍ ዜጋ ስለ ዝኾነ ግዳ በብኸባቢኡን በብትካሉን ክቕጽል ከም ዘለዎ ሓቢሩ። ቤት ጽሕፈት ሃማደኤ ኣብ ንኡስ ዞባ ኣፍዓበት ከም ኣካል ናይቲ ሞያውን ቁጠባውን ዓቕምታት ደቂ ኣንስትዮ ክብ ብምባል መነባብሮአን ንምምሕያሽ ዘካየዶ ጻዕሪ ንሰለስተ ኣዋርሕ ብክልሰ ሓሳብን ግብርን ብስርሓት ዕንቁን ላኻን ዘሰልጠነን 20 ደቂ ኣንስትዮ ተመሪቐን። ሓላፊት ናይቲ ቤት ጽሕፈት ወይዘሮ ፋጥና ሓምድ ኣብ ዘስማዓቶ ቃል፣ ንኣገዳስነት ናይቲ ስልጠና ብምጥቃስ፣ ረኺበንኦ ብዘለዋ ዕድል ቁጠባዊ ኩነታተን ከመሓይሻ በርቲዐን ክሰርሓ ብምዝኽኻር፣ ንኣድማዒ ውጽኢት ብጉጅለ ክጥርነፋ ተላብያ። ወኪል ተመረቕቲ ብወገና ንዝቐሰምኦ ሞያ ድሮ ብግብሪ ክሰርሓሉ ከም ዝጀመራን ዝምስገን ውጽኢት ከም ዝረኸባሉን ብምብራህ፣ ሞያዊ ብቕዓተን ዝፍትሻሉን ብጥርኑፍ ዝሰርሓሉን ባይታ ክጣጣሓለን ተላብያ። ሓላፊት ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ድማ፣ ደቂ ኣንስትዮ ጥዕነአን ዘውሕስን ሞያዊ ብቕዓተን ዘበርኽን ትምህርቲ ክወሃባ ኣገዳሲ ምዃኑ ብምግላጽ፣ ተመረቕቲ ብዝቐሰምኦ ሞያ መነባብሮአን ንምምሕያሽ ኣብ ዘካየድኦ ጻዕሪ ማሕበር ኣብ ጎነን ከም ዘሎ ኣረጋጊጻትለን። ዝኸበርኩም ተዓዘብትና፣ ኣህጉራዊ ዜናታት ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ዜና ወጻኢ። ሰራዊት ቡርኪና ፋሶ ኣብ ሰሜናዊ ሸነኽ እታ ሃገር ኣብ ልዕሊ ዝንቀሳቐሱ ሽበራውያን ብዘካየዶ ስርሒት ብውሕዱ 32 ዕጡቓት ከም ዝተቐትሉ ሎሚ 18 ሕዳር ኣብ ዘውጽኦ መግለጺ ኣፍሊጡ። እቲ ኣብ ክልተ ከባቢታት ዝተኻየደ ወተሃደራዊ ስርሒታት ንመዓስከራት ናይቶም ሽበራውያን ዒላማ ዝገበረ ምንባሩ ኣዘዝቲ ሰራዊት መንግስቲ ሓቢሮም። በቲ መጥቃዕቲ ሓያሎ ኣብ ግዱድ ናይ ምንዝርና ጊላነት ተዋፊረን ዝነበራ ደቂ ኣንስትዮ ናጻ ክወጻ ከም ዝኸኣላ እቲ ዝተጋውሐ ሓበሬታ ኣነጺሩ። ብዘይካዚ ብርክት ዝበለ ኣጽዋር፣ ተተኮስትን ካልእ ዕጥቅን ከም ዝተማረኸ ተገሊጹ። እዚ ሰራዊት መንግስቲ ቡርኪና ፋሶ ዘካየዶ ወተሃደራዊ ስርሒት ሒደት መዓልታት ድሕሪ'ቲ ኣብ ልዕሊ ሰራሕተኛታት ኩባንያ ዕደና ኣሳፊረን ዝነበራ ቃፍላይ መካይን ዝተፈጸመን ህይወት ኣስታት 40 ሰባት ዝቐዘፈን ሽበራዊ መጥቃዕቲ እዩ ዝስዕብ ዘሎ። ኣብ ዞባ ምዕራብ ኣፍሪቃ ብሓፈሻ፣ ቡርኪና ፋሶን ማልን ድማ ብፍላይ ምንቅስቓስ ዕጡቓት ሽበራውያን ዛይዱ ከም ዘሎ ጸብጻባት ይሕብሩ። ሰራሕተኛታት መገዲ ኣየር ደቡብ ኣፍሪቃ ካብ 15 ሕዳር ዘካይድዎ ዘለዉ ስራሕ ደው ናይ ምባል ኣድማ ብምቕጻሉ፣ እቲ መገዲ ኣየር በረራታቱ ብምሉኡ ክስርዝ ተገዲዱ ከም ዘሎ፣ በዚ ድማ ቁጠባዊ ክሳራታቱ ዛይዱ ከም ዘሎ ተቓሊሑ። ነቲ ኣድማ ዝጸውዓ ማሕበራት ሰራሕተኛታት ኣቕሪበንኦ ዘለዋ ጠለባት ምስ ዘይማላእ፣ ንጥፈታት ሲቪል ኣቪየሽን እታ ሃገር ዝዘርግ ስጉምቲ ክወስዳ ምዃነን እየን ኣጠንቂቐን ዘለዋ። ኣብ መንጎ ወከልቲ መገዲ ኣየር ደቡብ ኣፍሪቃን እተን ማሕበራት ሰራሕተኛታትን ብቐዳም 16 ሕዳር ዝተኻየደ ርክብ ብዘይፍረ ብምብታኑ፣ ክልቲኦም ወገናት ንሓድሕዶም ይወናጀሉ ከም ዘለዉ እየን ማዕከናት ዜና ዘቃልሓ ዘለዋ። ኣፈኛ ናይተን ነቲ ኣድማ ዝጸውዓ ማሕበራት ሰራሕተኛታት ኣብ ዝሃበቶ ጋዜጣዊ መግለጺ፣ ምስ ካልኦት ኣብቲ ኢንዱስትሪ ዝነጥፋ ማሕበራት ሰራሕተኛታት ዝርርብ ይካየድ ከም ዘሎ፣ ምስ ዘይዕወት ግን ንጥፈታት ሲቪል ኣቪየሽን ብምሉኡ ብኣሉታ ዝጸሉ ተወሳኺ ኣድማ ክካየድ ምዃኑ ኣጠንቂቓ። ብመሰረት ጸብጻባት፣ እቲ መገዲ ኣየር ብሰንኪ እቲ ኣድማ ብኣማኢት ዝቑጸር በረራታት ክስርዝ ብምግዳዱ፣ ዕለታዊ ልዕሊ 3 ሚልዮን ዶላር ዝግመት ክሳራ ይወርዶ ምህላዉ ይግለጽ ኣሎ። እቲ መገዲ ኣየር ሎሚ ገለ ኣህጉራዊ በረራታት እኳ እንተካየደ፣ ዝበዝሐ ሃገራውን ዞባውን በረራታት ግን ተሰሪዙ ከም ዘሎ ጸብጻባት ይሕብሩ። ማሕበራት ሰራሕተኛታት መገዲ ኣየር ደቡብ ኣፍሪቃ ናይ 8 ሚእታዊት ወሰኽ ደሞዝን ውሕስነት ቀጻልነት ሽቕለትን ክረጋገጸሎም እዮም ዝጠልቡ ዘለዉ። እቲ መገዲ ኣየር ግና ናይ 5.9 ሚእታዊት ወሰኽ ደሞዝ ጥራይ ከም ዝገብር እዩ ሓቢሩ ዘሎ። ሩስያ ብምጥሓስ ማያዊ ግዝኣታ ብምኽሳስ ቀይዳተን ዝጸንሐት ሰለስተ መራኽብ ሎሚ 18 ሕዳር ንመንግስቲ ዩክሬን ኣረኪባተን። እተን ዋንነት ሓይሊ ባሕሪ ዩክሬን ዝኾና ክልተ መራኽብ ኲናትን ሓንቲ ታግቦትን ኣብ ወርሒ ሕዳር 2018 እየን ብሓይሊ ባሕሪ ሩስያ ተታሒዘን። ሩስያ ነዘን መራኽብ ቅድሚ እቲ ግጭት ምብራቓዊ ዩክሬን ብሰላማዊ መገዲ ንምፍታሕ ዝመጽእ 9 ታሕሳስ ኣብ ከተማ ፓሪስ ክካየድ ተወጢኑ ዘሎ ርክብ መራሕቲ ዩክሬን፣ ሩስያ፣ ጀርመንን ፈረንሳን ተግባራዊ ምግባራ ነቲ ዝርርብ ደፋኢ ሓይሊ ምዃኑ ተገሊጹ። ሚኒስትሪ ጉዳያት ወጻኢ ዩክሬን ኣብ ዘውጽኦ መግለጺ፣ እተን መራኽብ ኣብ ሰላማውን ሕጋውን ምንቅስቓስ ኣብ ዝነበራሉ እዋን ብሩስያ ዝተኻየደለን መጥቃዕትን ዝተወስደለን ናይ ምቕያድ ስጉምትን ንኣህጉራዊ ሕጊ ዝጥሕስ ምዃኑ ብምግላጽ፣ ሃገሩ ናብ ኣህጉራዊ ቤት ፍርዲ ገበናት ክሲ ክትምስርት ምዃና ኣፍሊጣ። እንተኾነ ግን፣ ተንተንቲ ህሉው ኩነታት ዞባ፣ ምምላስ ናይተን መራኽብ ጉዳይ ምብራቓዊ ዩክሬን ሰላማዊ ፖለቲካዊ መዓልቦ ክርከበሉ ዝካየድ ዘሎ ጻዕሪ ቅኑዕ መስመር ሒዙ ከም ዘሎ ዘንጸባርቕ እዩ ክብሉ ገሊጾም። ኣብ መንጎ ምስ ሩስያ ንምጽንባር ዝጠልቡ ዕጡቓት ሓይልታትን ሰራዊት መንግስቲ ዩክሬንን ንሓሙሻይ ዓመቱ ዝካየድ ዘሎ ኲናት ብውሕዱ 13,000 ሰባት ከም ዝተቐትሉ ጸብጻባት የረድኡ። ኣሜሪካን ቻይናን ብ17 ሕዳር ሃናጺ ምንባሩ ዝገለጽኦ ናይ ላዕለዎት ሰብ መዚ ንግዲ ናይ ቴሌፎን ዝርርብ ከም ዘካየዳ ተሓቢሩ። ኣብቲ ዝርርብ ክልቲኤን ሃገራት ንግዳዊ ርክባት ከበራብራ ኣብ ስምምዕ ከም ዝበጽሓ እየን ዝገልጻ ዘለዋ። ቻይናን ኣሜሪካን ኣብ ዝሓለፈ ቀረባ ሳምንታት እውን ውጽኢታዊ ምንባሩ ዝገለጽኦ ናይ ቴሌፎን ዝርርብ ኣካይደን ምንባረን ጸብጻባት ይጠቕሱ። እቲ ዝርርብ ካብ ዝሓለፈ ወርሒ ግንቦት ኣቋሪጹ ንዘሎ ናይ ገጽ ንገጽ ንግዳዊ ዝርርብ ክልቲኤን ሃገራት ዳግም ኣብ ምጅማር እወታዊ ተራ ክህልዎ ከም ዝኽእል ናይ ቀረባ ተዓዘብቲ ይእምቱ። ቻይናን ኣሜሪካን ኣብ ሓድሕደን ድሕሪ ዝወሰንኦ ናይ ቢልዮናት ዶላር ወሰኽ ቀረጽ ንግዳዊ ዝምድነአን እናኸረረ ከም ዝመጸ ጸብጻባት ይጠቕሱ። እቲ ንግዳዊ ዘይምቅዳው ኣብ ቁጠባ ክልቲኤን ሃገራት ጥራይ ዘይኮነ ብደረጃ ዓለም ኣሉታዊ ቁጠባዊ ሳዕቤናት የኸትል ከም ዘሎ ይግለጽ። መራሒ ተቃዋሚ ሰልፊ ቬንዙዌላ ሁዋን ጓይዶ ሓድሽ ናይ ተቃውሞ ሰልፍታት ይውድብ ከም ዘሎ ይሕብር ብምህላው ኣብታ ሃገር ተኸሲቱ ዘሎ ቁጠባዊ ወይ ፖለቲካዊ ቅልውላው መሊሱ ክገድድ ከም ዝኽእል ይግለጽ ኣሎ። ሁዋን ጓይዶ ኣብ ልዕሊ ፕሬዚደንት ኒኮላስ ማዱሮ ጸቕጢ ክፈጥር ዝኽእል ሰፊሕ ናይ ተቃውሞ ሰልፊ ኣብ ዝመጽእ ቀረባ መዓልታት ክካየድ ምዃኑ እዩ ዝሕብር ዘሎ። ጓይዶ ኣብ መጀመርያ ወርሒ ናይ 2019 ብገዛእ ርእሱ መራሒ መሰጋገሪ መንግስቲ ቬንዙዌላ ምዃኑ ድሕሪ ምእዋጁ ብዝተኸስተ ህዝባዊ ናዕቢ ነታ ሃገር ኣብ ዓሚቕ ፖለቲካዊ ቅልውላው ከም ዘእተዋ ኣይርሳዕን። ኣሜሪካ እትርከበን ሓያሎ ሃገራት ንሁዋን ጓይዶ ደገፈን ብምግላጽን ኩነታት ቬንዙዌላ ብቐሊሉ ክሃድእ ከም ዘይከኣለ እዩ ዝጥቀስ። ነቲ ፖለቲካዊ ጸገም ብሰላም ንምዕራፍ ብመንጎኝነት ኖርወይ ኣብ መንጎ መንግስትን ተቃወምትን ቬንዙዌላ ክካየድ ዝጸንሐ ዲፕሎማስያዊ ጻዕሪ ዛጊት ውጽኢት ኣይተረኽቦን። መንግስቲ ቬንዙዌላ ኣብ ሃገሩ ተኸሲቱ ዘሎ ፖለቲካዊ ቅልውላው ኢድ ግዳማውያን ወገናት ከም ዘለዎ እዩ ዝወቅስ። ፕሬዚደንት ኒኮላስ ማዱሮ ጎረቤት ሃገር ኮሎምቢያ ኣብቲ ኩነታት ኢድ ከም ዘለዋ ብምሕባር ሰራዊቱ ኣብ ዝለዓለ ተጠንቀቕ ክጸንሕ ምእዛዙ ጸብጻባት ይሕብሩ። ዝኸበርኩም ተኸታተልትና፣ ንሎሚ ምሸት ዝተዳለወ ሓፈሻዊ ዜና በዚ ተፈጺሙ ኣሎ። ስለምክትታልኩም ነመስግን። ንዝተርፉ መደባት ኤሪ ቲቪ ሰናይ ምክትታል።